ጀርመን ኣብ ፈደራላዊ ዞባ ባደን ቭርተንበርግ 100 ተሳፈርቲ ሒዛ ኣብ ጉዕዞ ዝነበረት ባቡር ካብ መስመራ ስለ ዝወጸት ሰለስተ ሰባት ክሞቱ እንከሎ፣ ሽኮይናታት፣ እዘን ንዓይ ዝበሎሲ ኣምላኽ ሒዝዎ ኣሎ ኢልክን ኮፍ ኢልክን ትውዕላ። ሓቅኺ። ኳሕኲሑ ዝመጻክን ሰብኣይ የለን። ብሓቂ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ ተመሊሰ መጽየ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰሙን ዝራነይና ድሱስ ዋሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታት ዘለዉ ክወስደኩም። እንድዒ ሓደ እዚኦ እንታይ እዩ? ኣንበጣ መሲላባ እሱን ገለመለ እንጥልቁዕ ምስኡ ገዲፍኒ ብዚኣ ከይዱ። ይገርመኪ እዩ። ኣይዱንግኔ፣ ዱንግኔ፣ ውይ፣ ኣይዱንግኔ። ተን ድበልኩኺ። በቃ፣ እሰን እየን ዘድልያኒ፣ ተን ጉሩሽ ከናቢነዮ ድየ፣ ሸራሪጠዮ ድየ፣ ናብዛ ገዛይ ሸረር። ብሓንሳብ ኣብ ገዛና ኮይንና ቡና እንዳተጨደና ኬፍ ደለዎ ሕክያ። መሓዛይ ምንጪ ሒዘልኪ ክመጽእ እየ። ምስኡ ኸኣ ፋካ፣ ሰልዲ። You know ሰልዲ? በቃ ማሺ መሓዛይ። ነዚኣ ሳልጣ ሳልጣ ኣቢለ ደበኽ ናባኺ። በቃ መዓረይ። እወ፣ እወ፣ ሓራይ በቃ። በቃ፣ በቃ፣ ሓራይ እሺ። ቻው መዓረይ። ቻው ሓያት። ሟ፣ ቻው። ስምዒ እዛ ሓፍተይ። You speak Amharic, wait, wait. ትግርኛ፣ no ትግርኛ፣ no ኣማርኛ። ዋይ፣ ወዲ ሽራሮ ትግርኛ ይናገር ኣሎ፣ ወዲ ትግርኛ ትዛረብ ኢኻ? ወዲ ሽራሮ ተመጺኡ። ትግርኛ ዘዛረብ እየ ኣነ፣ ኣዋግአኒ፣ ኣዋግአኒ። ሸላ ሽመይ ኣብ ማልያ ትበሃል፣ ኣብ ኤርትራ ኣብ ማልያ ትበሃል ሃገር፣ ዓዲ ተወሊደ። ኣብ ኤርትራ ትበሃል፣ ማልያ ትበሃል ዓዲ ተወሊደ። ኣብ ሆላንድ ይቕመጥ ኣለኹ። ሽመይ ከኣ ኦሪጂናል ሽመይ፣ ሬጀን ሽመይ፣ ካልኣይ ሽመይ ከኣ ሸላ 243 ሽመይ። 243 ሽምካ? 243 እዩ ሽምካ፣ እስሓ። ናይ ሽመይ ደኣ፣ ያ፣ ንሱ ናይ ኣንጎላ ኣንጎል እዩ። ናይ ኣንጎላ ኣንጎልካ ስም፣ ሽም፣ ናይ ኣንጎላ ኣንጎልካ ሽም 243። ኣቦ ሶሪ፣ ከመይ ከ? ደሓን እያ? ሰንብነ በዚ ክትሓልፊ ገለ እንደ ሸይጠክ ምሻለክ ማራ ኬፍ ኣለክ ገለ። ኣነ ዓይኒ ዓሳ በሃል። እዛ ዓርከይ ኮላይ ሲንዳ እበሃል። ኣብዚኣ ሶላር ኢና። ኩላ ግዜ እዚኣ ተሰጢሕና ዘለና ምሻለክ ኬፍ ኣለኪ ገለ። ብዝኾነ መን እሞ ሽምኪ? ሽምኪ ገለ እኮ ብዙሕ ኣየገድስን እዩ። ፍሩቕ ሲልቫና ራሄል ገለ እዩ ድኾን። ደሓን ሃነ ክብለኪ እየ፣ ሃነ ከጉስመኪ እየ። ሕጂ ኮይሶም ዶ? ቴሌፎን ገለ ኣለኪ ዶ? ቴሌፎን ዋላ እኮ ኣየድልን እዩ። ደሓን በዚኣ ገለ ክትሓልፊ ሰንብረ እንድየ ድረኽበኪ፣ ክጥርየኪ እየ ገለ። ብዝኾነ ቅድሚ ሕጂ ሓንቲ ቆልዓ ነይራ፣ እሳ ክትበሽቃጥ ገለ፣ ኣብ ክንደይ በሽቃጥ ምዃና ኸ፣ ሓላ፣ ከለያ ገለ፣ ተረዲእኪ? እስ ንዓኺ ሓቢርኪ ኣለኹ፣ ማራ ኬፍ ኣሎ። ግን ሓቢርካኒ ገለ ኢልካ፣ ከምዚ ክስታይ ገለ ከይትገብሪ። ኣነ ትሽፍኒ ኣለኺ፣ ኣጀለይ፣ መልክዐይ ገለ፣ ክንደይ እንደይ ዘግ ደብል፣ ምሻለኪ ክትግረም ገለ ይብል። ካብዛ ሰዓት እዚኣ ግን ሰበይተይ ሕቶ ሪኢቶ ገለ። ኮይሶም ዶ? ክረኽበኪ እየ በዚኣ፣ ክትርእየኪ። እንታይ ግን ኣንቢበሲ ሳልሳይ ወራር ኣብ ርእስኻ ተኻይዱ? ዋንታ ወላ እቲ ሄሪ ከምኡ ኢልኒ። እማ፣ ብጣዕሚ እኳ ኣኽፊእካ ትርእስኻ። ቸት፣ ኣታ፣ ያው፣ ሳክትካ ናይ ጃምዓ ገለገለ እዮም ተስኢሎም ከ፣ ያ፣ ያ። ክንደይ እዮም ዝወግኡኻ ነይሮም? ያ፣ ፍዋ፣ ኣደዳ ሕክምና ገለ ይከይድ እኒአ እኮ። ኣሞ ብኸምኡ እዩ ቢልካ ዘሎ፣ ተመዛቢልካ። ሓፍተይ፣ ቫላንታይን ደይ ማለት ድንግልና ዝፈርሰሉ መዓልቲ እዩ። ከየታልሉኺ። ኣዳም ከየታልለኪ። ነቒሕና ለያ ንቕሓ ነው። ታውን ኢኽን። ለይትነቕሓ ኢኽን። ኣዳም እኮ ድንግልና እንተደልዩ ቫላንታይን ደይ። እም? ግን ዲኻ ትድቅስ? እንታይ ደሊኺ ደኣ? ጌርካ ተፋቒርካ ቀይሕ ክዳን ጌርካ ተሳኢልካ ትመጽእ። ምስ ሓውኺ ደይሳእሉ ኢኹም ጌርኪ ደኣ? ኣወዳት ቴሌቪዥን ብጣዕሚ እዮም ዝፈትዉ። ኣወዳት ይብሉ? እዎ፣ ትፈትዉ እዮም። ብጣዕሚ። ዓው ከተብሉ ከለኹም እንታይ ኮንኩም ከም ዘይሰማዕኩምና ገለ ክትገብሩ? ተጸዋዕናኩም። ኣብ ቅድሚ ኣምላኽ ሄርሜላ ሓፍተይ፣ ስጋ ደቂ ይብለክ። ኣብ ቅድሚ ኣምላኽ። ያ፣ ኣይ፣ ኣይሰምዕን። ኖ፣ ኖ፣ ምሽ ሕጂ እንዳረኣኻ ፊልም ሲ፣ ሰበይትኻ ናይ ብል ቦታ ፈሊጥካ መስለካ ነይሩ? ከምዚ ኮይኑ ኮልፎ ኢሉ ወላ እንዳሰማዕና ሰው። ወላ እሳ እኮ ከምኡ እያ ትብል ዘላ እኮ። ኣብ ዝኾነ ኣጋጣሚታት ናይ ላብ ገዛ ኩላና ብሓንሳእ ዘለና ንደካ ዘለና። ድሕር ተወሊዓ ዓው ኢላ፣ ናይ ዝኾነ ሰብ ባህሪ ምሻሎ ናይ ካብ መሓዙትካ ገለ ቴሌቪዥን ተወሊዑ ገለ ብለካ እምበር ኣይሰማዕካን። እዋ፣ ከማኽን ኣይኮናን። ከምዚ ክልተ ነገር ብሓንሳብ ክንሰማዕ ኣይንኽእልን። ኣነ ደኣ ሓሙሽተ ዋላ ክገብር እኽእል እየ ብሓንሳብ። ጸገም ኣለኒ። በዚ ቴሌፎን በዚ ምሽቲ ኣንላላ በቲ ዝዝረብ ዘሎ ኩሉ ትሰምዖ። ዳሰምዐት ነዚ እወ እቲኣ ክስታይ ከምዚኣ ግበራ ኢላስ ትቕጽል ካብ በዚ። ኣዋልድ እኮ ክልተ እየን ቤላ። ንሕና ከምኡ ኣይኮነን። ኣነ ግስ ኣብ ሓደ ኖ፣ ኖ፣ እሱ ናይ ብሓቂ፣ እሱ ናይ ብሓቂ። ሕጂ ሙቪ ትርኢ ዶ ብዙሕ? ብጣዕሚ። ሕጂ እስኻ ኣይትርእን ዲኹም ንስኹም እንታይ ኮንኪ ብሙቪ እንዳረኣኺ ትዛረብዮ? ሕጂ ኣነ ኸኣ እንታይ ጸገም ኣለኒ፣ እኔ ሙቪ ይርኢ እንዴ፣ ግን ዓቕሊ የለን። ጓልስ ዓቕሊ የብላን፣ ሓቂ ትዛረብ፣ ክትዕልል ገለ ትደሊ መንጎ ገለ። ወዲ ግን ቴሌቪዥን ድሕሪ ወሊዕካሉሲ፣ ፊልም ገለ ሕጂ ንኣብነት ትርኢ ምሽ ብሓንሳብ ኮይንካ፣ ዳርኣየስ፣ እስከ ገለ በለ ክስታይ ድገብረካ። ኣብኡ ጥራይ ቴንሽን ስናቋ ጥራይ ይኸውን ደሊ። ሕጂ ንሕና ኣወዳት ሓንቲ ኢና ንሰርሕ። ሕጂ ኣብ ፍቑራት ክመጽእ ከሎ I don't know፣ ግን ሕጂ ንኣብነት ኣብ ሳሎን ኮንካ ትሪኦ ፊልምን ኣብ ዓራት ኮንካ ፈላለ። ሕጂ ኣብ ዓራት ክኾን ከሎ ድምፂ ዓዳ ኣብየ ክልል ኣብታ ሳሎን። ኖ፣ ኖ፣ ክኣቱ ኢለ ኣነስ ክፈልጦ ካብ ሕጂ፣ ሕጂ ኣነ ኖ፣ ኖ፣ ክሳብ 11 ምሽ ክሳብ ፍርቂ ለይቲ ኣብ ሳሎን ኮፍ ኢለ ቲቪ ዝርኢ። እሱ እዩ ሪኮመንድ ዝገብረኒ ፊልም ንዓይ። ደሓን ክነግረካ እየ ኣለኒ። ድሕሪኣ ክድቅስ ስለ ዘለኒ፣ ኣብ ሞባይለይ ቀይረ ኣብ ዓራት ኮይነ እየ ዝርኢ፣ ብኣ ገይረ እንዳደቀስኩ ክኸይድ። እንዳረኣኹም። ሕጂ ኣበየነይቲ እዩ ምስማዕ እንዳረኣኹም። እወ። እንዳረኣኹም ትድቅሱ። ኖ፣ ኖ፣ ቬሮን ምሳ በይኑ ገዝኡ እሱ መርታ ዋ፣ መን ምስ መን ድቅስ ኣይተረዳእን። እንታይ ትብሎ? ኣይኮነን ምስ ክስቶ የድነ ዘለኹ። ኣቲ ዝወዲ ብሓይሊ ኣነ ንስኻ ሪሌሽንሽፕ ከም ዘለና ትነግር ኣለኹ። እወ፣ ስቕ እኮ ኢላ ጸኒሓ፣ ገና ተረዲእዋ። እወ ኢሉ። ኣብ ዓራት ዲኹም ዳርኣኹም ዲኹም ትድቅሱ ከለኹም ኢለ፣ እወ ኢሉኒ። በቃ። ሽዑ እንታይ ትገብሩ? ኢሳያስ ደኣ እሞ ሕጂ ዶ የለን እምበር ኣብ ሳሎን እዮም ዝርኢ ነይሮም ምስ ኢሳያስ ብዙሕ እዋን። ኣነስ ኣብ ሳሎን እዮም ዝጸንሑ። ምስ ሲስተረይ ብራዘረይን ከም ዝቕመጥ ትፈልጡ ዶ? ኣይ፣ ኣብርሃም ሓወይ ደኣ። ምስ ሲስተረይን ብራዘረይን ከም ዝቕመጥ። ቁጽሪ ክልተ ኢልና ኣለና። በቃ። ፊልም ግን ናይ ክስታይ እንዳረኣያ ከሎ ብዙሕ ኣይትዛረብ ኢኺ፣ ጃ ሓወይ። ሄርሜላ ከም ዝረኣየ ይፍለጥ። ሳሎን በጺሕና ኣለና። ያ፣ ሕቶኻ ክንግለጽ። ማራ ጨና ኣላ ሄርሜላ። 9 ወርሕን ሳሎንን በጺሕና ኣለና ኣሕዋተይ። ምስ ማዕንደን ኣብየን ኣብ ሳሎን ኮፍ ኢለን ፊልም ከም ዝርኢ። ዓራት ዲና ክንከይድ፣ ክሽነ ዲና፣ ንሻቕ ዲና፣ ዋላ ሰዓት 6 ምሸት ምስ ኣኸለ ኪድ ገዛ ካብ በሃል፣ ወይ ሳሪ ካብኡ ትወጽኻ፣ ቀስ ኢልና ክንበጽሓ ኢና ኣሕዋተይ ወላ። ኣይፈለጥካንን ጉማሬ፣ ኣርባዕተ ሓሙሽተ ጓብዝ ብሓንሳብ ዛሕ ከም ዘብል። ለባማት ከኣ ኣርባዕተ ሓሙሽተ ዝወደቑ ጉባዝ የልዕሉ። ዕሽነት ተጠሪዝካ ኣይትኺድ። ፓው! በል እዚኦም ስትፍንስ ከብሉ እዮም ክልተ ኣብዑር ተራኺቦም። እሞ ንስኻ ኸኣ ብሌላ ተጻዊትካ ደቂስካ ኣይትሓድርን ኢኻ ይብለካ ኣለኹ። ዘሕድርን ዘየሕድርን ንስኻ ኣይኮንካን ከኣ እብለካ ኣለኹ ኣነ። እታ ትገብራ ምድሪ ትምሳኻ። ደሓን ደሓን፣ ፈኪረ ጥራይ ዝኸይድ ከይመስለካ። ኪድ ሕተተለይ። ብቐዳማይ ምስ ሓደ ብገለ ተሓራሪቕና ብሓንቲ ካሶቲ ሞት ተንኪፉ ከም ዝምለስ እየ ገይረ። ሰሚዐ እንድየ፣ እታ ዋንጫ ጉማረ ወሲድዋ ይብሉ ነይሮም። ኣታ፣ ንዘይትበኣስ ኢኹም ልብና ክሳብ ትወጽእ ኣጉሂኹምና። ዝርእየልና ዘይብልናስ ተባኢስና ኣይተባኢስና ትርጉም የብሉን ኢልና ብስምምዕ ገዲፍናዮ። ሃየ እሞ ጀምሩ፣ መጽየ ኣለኹ። ውሒጥካ፣ ቁሩብ ተኣከቡልና። ስማዕ ኣታ ንስኻ ምስክር ኣለኻ፣ ናይ መወዳእታ ኣጠንቂቐዮ ኣለኹ። እዚ ዝሓስቦ ዘሎ እንተዘየቋሪጽዎ ብኢደይ ከጥፍኦ እየ። ንምጥፋእሲ ምስክር ኣይከውንኒ። ኣታ፣ ብእግዚኣብሔር ተፈጥረ ብሰብ ኣይጠፍእን፣ ስቕ ኢልካ ሃለውለው ኣይትበል። ኣብ ግጅፊ ዘሎ ዕሽነት መቸም ዘርዚርካ ኣይውዳእን። እዛ ስጋ ምጥፍጣፍ ዘይፈትዋ ኣነ፣ ስጋ ግና እንድዩ፣ ንልቢ ይጽይቐልካ። ተተረዲእካ፣ ዲግሪ ዘለዋ ዘረባ እያ። ከይደ ተረኽበ። እ? ኣታ፣ ጭፍልቕ ጭፍልቕ ዶ ከብለካ? ምንም ኣዕርኒ። እምበር ምጭፍላቕ ደኣ ትምህርቲ እኳ የድልያ። ከምዚ ናትካ ስጥም ጥም ዝበለ ቅልጽም ሒዝካ ክትፍጸም ትኽእል እያ። እ? እዋይ፣ እዚ ቀላጽምካ ግን ፓው! እዋይ። እዚ ቅልጽምካ ክተኣኻኸበልካ ከሎሲ፣ ጆንሰን ኣይነበረን ኮይኑ ድዮም ጉማረ ኢሎምኻ? ቀንዲ ሳጓይ እኮ ቢግ ሾው እየ ዝበሃል። ትፈልጦ ዲኻ ቢግ ሾው እቲ ናይ ረስሊን ዝሰርሕ? ኣይ፣ ኣይፈልጦን። ተውሳኻይ፣ ኣነ እኮ ሓይለይ ምስቶም ምስ ርእሲ እተሓሓዝ እየ። እዛ ምጥፍጣፍ ናይ ስጋ ኣይ በዓልቲ ለይቲ ኢና እኮ ክብለካ ጸኒሐ። ትፈልጦ ዲኻ ቢግ ሾው? እዚ እዩ ቢግ ሾው። እ? ፓው! ክንዲ ሰብ ኣብ ዓለም ኣሎ? ገሪምካ ዶ? ነዚ እዮም ዝብሉኒ። ግን ካብ ምዝሲ ምስ ጉማሮ ዶ ትመሳሰሉ ሓቀይ? እንታይ? ኣየ ስሕተት። ማለዶ ዕምጥር ኣቢለያ። በል ፈጽማ እታ ዝሓሰብካያ። ኣነ ጣጣ ሃማኻ ብጭቃ 10 ሰባት ምሰራሕ ክወድኒ። ስማ፣ ስማ፣ ብጭቃ ኣይኮን ከረዳእካ፣ ንሓውኻን ንዓኻን እቶም ኣብ ምሳኻ ቤተሰብካን እንታይ ምጻእ። ኣነ ብዓለ ከረዳእካ፣ ቀናቢ ወዲ ክልኺ ወዲ ክልኺ ኣበይ ዘሎ ጓዕ ወዲ? ሕና ሓርጭ። ኣታ መሕመም ኢልና እስኻ ለ ሽሽ ይትብል። ኣታ ጣጣ ህም ሬድዮማ ሽሽ ይትብል። ይህ በስመ ኣብ። እንታይ ወዲ ወዲ ለይመስል እግዚኣብሔር ንወድስ ርግዕ ኢሉ ተተናገረ እምበር፣ ኧረ ብሮ፣ በስመ ኣብ። እግዚኣብሔር ሓሪ ናይኻ መሓዛኻ ዝዓርከይ ዝኾነ ካሊእ ይገብር ብሮ። ባ ኣብዚ መፂኻ ና ሸሪዩ መፂኡ ኣብዚ ዝኾነ ባ በስመ ኣብ። እንታይ ወዲ እዚ? በስመ ኣብ። ኣነጋግርኡ ይስማዕ። ፍቑራት ኣይኮናን። ፍቑራት ኢና ኢልናካ። ኣሕዋት ኢና ከልኩምና? ኣይበልናካ። ኣይበልናካ። እሞ ሽምኩም እንታይ ክገብራ? ባዕለይ እኮ ግሩፕ ዘውፃልኩም ዘለኹ። በቃ ሃኒቢ ትኣኽለካ፣ ፍቑራት ኣይትወስኽ። ጋንታ ሃኒቢ። ጋንታ ሃኒቢ? እዋ። ንኺድ ጋንታ ናታልያ። ክንደይ ግዜ ሽምካ ክትፅዋዕ? ጋንታ ናታልያ? እዋ። ትኹን። ወይ ከዓ ጋንታ ኤሎን ብወድኻ ንኺድ። ኤሎን። ወዲ እንድዩ። ሓቢቢ። ብኤለይ ዶ? ኤሎን እንታይ ማለት እዩ? ናታልያ ኤሎን እንታይ ማለት እዩ? ኤልያ፣ ሽም ኣምላኽ። ኣምላኽ ኤሎን ሽሙ። ኖ፣ ኖ፣ እንታይ? ደሰይ ሚድያ ምስ ናይ ኤሎን ማስክ በበይነን እዩ። ኖ፣ ኖ፣ ኤሎን በበይነን እዩ። እዚ ኤልዮን እዩ። ኤልዮን። ኤሎን። ወይ ተኾነለይ ከዓ ኣበይ ምፍለጥ? ክኾነልካ እሱ ደኣ። ቴስላ ባዕልኻ ኤሎን ክትኮን ዲኻ? ኤሎን እንታይ ማለት እዩ? ሽም ኣምላኽ? ብዕብራይስጥ ገለስ ኮን። ብዕብራይስጥ ሽም ኣምላኽ። ኣምላኽ ማለት እዩ። ኤሎሂም። ኤሎሄ ከይትኾና እታ ኤሎሄ፣ ኤሎሄ፣ ገለ መጽሓፍ ቅዱስ። ኢኻ ዒላ ሽኮር ተኣትዋ ኣለኻ። ኣጆ፣ ኖርማል ተኾንካ ትፈርሕ። እሞ ኣነ ክሕብሮ ኢለ ንስኹም ትስሕቁ ኣለኹም፣ ደስ እዎ፣ ኖ፣ ኖ፣ ኣይትኹን፣ ምሳይ ኣደይ ትኸይድ እምበር ኤሎሄ፣ ኤሎሄ ኣብ መስቀል ድበሎ እዩ። ኤሎሂም ከዓ ሽም እግዚኣብሔር፣ ተኾንካ ሕጂ ትፈርሕ። ተዛረብ ከም ዝበለካ።